ሰላም፣ ከመይ ተምስዩ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና። ሰዓት 9 ምሸት ኣኺሉ ንሎሚ ቀዳም 17 ታሕሳስ ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ፣ ከምቲ ልሙድ ድማ ብቐንዲ ኣርእስተ ዜና ፍልም። ኣብ ምምዕባል ደቂ ኣንስትዮ ንዝተዓመ ስራሕ ዝግምግም ዓውደ ዘተ ኣብ ኣስመራ ተኻይዱ። ኣብ ንኡስ ዞባ ዓዲ ቀይሕ ምሩጽ ዘርኢ ድንሽ ጽቡቕ እቶት ይርከቦ ኣሎ። ኣብ ተሰነይ ኣብ ሳዕቤናት ዘይውሑስ ኣጠቓቕማ ጸረ ባልዕን መድሃኒት እንስሳን ኣስተምህሮ ተዋሂቡ። ብሰንኪ ክሊማዊ ምምዝባል ብገምጋም ሓደ ካብ 10 ዓሌታት እንስሳ ዘገዳም ክጸንት ከም ዝኽእል ተኣሚቱ። ሰብ መዚ ፔሩ ዕግርግርን ህዝባዊ ናዕብን ደው ክብል ዘቕረብዎ ጻውዒት ካብ ሰልፈኛታት ተቐባልነት ስኢኑ። ተኸሲቱ ንዘሎ ክብሪ ዋጋን መሰረታዊ ጠለባት ህይወትን ዝቃወም ሰፊሕ ሰላማዊ ሰልፊ ኣብ ቤልጅየም ተኻይዱ። ብሃገራዊ ማሕበር ደቂ ኣንስትዮ ኤርትራ ዝተወደበ ኮሚቴታት ምምዕባል ደቂ ኣንስትዮ ብዞባታት ኣብ ውሽጢ 3 ዓመታት ዝዓመምኦ ንጥፈታት ዝግምግም ዓውደ ዘተ ትማልን ብቕድሚ ትማልን ኣብ ኣስመራ ተኻይዶም። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ መኽፈት ቃል፣ እቲ ዕላማ ኣብ ምምዕባል ደቂ ኣንስትዮ ዝተኻየደ ጻዕርታት፣ ዝተመዝገበ ዓወታትን ዘጋጠሙ ብድሆታትን ብምትንታን፣ ዓወታትካ ዓቂብካ ቀጻልነቱ ዝረጋገጸሉ ስትራተጂ ንምንዳፍ ከም ዝኾነ ገሊጻ። ኤርትራዊት ጓል ኣንስተይቲ ኣብ እዋን ብረታዊ ቃልሲ ብግብራዊ ተሳትፎ ንዝደለበቶ ንቕሓትን ዓቕምን፣ ድሕሪ ናጽነት ኣብ ዝሰዓበ መድረኻት ብዕዙዝ ተሳትፎኣ መሊሳ ከም ዝኾልዓቶ ዝጠቐሰት ወይዘሮ ተኽኣ፣ ጉዕዞ ንምሉእ ኣግእዞ ንምስማር ግና ቀጻሊ ውፉይ ስራሕ ከም ዘድሊ ኣነጺራ። ምምሕዳር ዞባታትን ካልኦት ኣካላት መንግስትን ኣብ ምምዕባል ደቂ ኣንስትዮ ከርእይኦ ንዝጸንሓ ሰናይ ድሌትን ክወስድኦ ንዝጸንሓ ተበግሶን ድሕሪ ምምጓስ ድማ፣ ኮሚቴታት ምምዕባል ደቂ ኣንስትዮ ኣብ ዞባታት ንዓመተ 2023 ብሓድሽ መንፈስ ውጽኢታዊ ስራሕ ክዓያ ተላብያ። ኣብቲ ኣጋጣሚ ኮሚቴታት ምምዕባል ደቂ ኣንስትዮ ኣብ ዞባታት ካብ 2020 ክሳብ 2022 ኣብ ማሕበራዊ፣ ቁጠባውን ፖለቲካውን መዳያት ናይ ዘካየድኦ ንጥፈታት ጸብጻብ ብመንጽር ዝነበረ ውጥን ክቐርብ እንከሎ፣ ኣባላት ሃገራዊ ኮሚቴ ኣብ ዘቕረቦ ጸብጻብ ድማ ተዘትዩ። ኣብቲ ንኽልተ መዓልታት ዝቐጸለ ዓውደ ዘተ፣ ንኮሚቴታት ምምዕባል ደቂ ኣንስትዮ ብዞባታት ኣብ ንጥፈታተን ዝሕግዘን ስልጠና ብክኢላታት ትካላዊ ብቕዓት ኤርትራን ቤት ጽሕፈት ሃገራዊ ስታስቲክስን ተዋሂቦም። ኣብ መዛዘሚ ናይቲ ዓውደ ዘተ፣ ኣብ ናይ ዝመጽእ 5 ዓመታት ስትራቴጅያዊ ውጥን ምርኩስ ብምግባር መደብ ስራሕ 2023 ተዳልዩ ናብ ተሳተፍቲ ቀሪቡ። ኣብ ንኡስ ዞባ ዓዲ ቀይሕ ብኣብነታውያን ሓረስቶት ናይ ዝተዘርአ ኤሌክትራ ዝተባህለ ምሩጽ ዘርኢ ድንሽ ሳልሳይ ወለዶ ጽቡቕ እቶት ይርከቦ ከም ዘሎ ክኢላታት ሕርሻን ሓረስቶትን ሓቢሮም። ኣብ ቤት ጽሕፈት ሕርሻ ናይቲ ንኡስ ዞባ ክኢላ ልምዓት ኣሕምልትን ፍረታትን ኣቶ መንግስተኣብ ኣርኣያ ቅድሚ 5 ዓመታት ዝተጀመረ ምሩጽ ዘርኢ ድንሽ ምስቲ ቅድሚኡ ዝዝራእ ዝነበረ ዓሌት ክነጻጸር እንከሎ፣ ኣብ ዓመት ሰለስተ ግዜ ዝኣቱን ርቡሕ ምህርቲ ዝርከቦን ኮይኑ፣ ዝተጠቕምሉ ሓረስቶት ኪኖ ንነብሶም ናብ ዕዳጋታት የቕርቡ ከም ዘለዉ ኣብሪሆም። ሚኒስትሪ ሕርሻ ነቶም ኣብነታውያን ሓረስቶት ንምትብባዕ፣ ነቲ ዘፍርይዎ ድንሽ ኣብ ምርባሕ ዘርኢ ክጥቀምሉ ምእንቲ፣ ካብቲ ኣብ ዕዳጋ ዘሎ ዋጋ 25 ሚእታዊት ወሲኹ ከም ዝገዝኣሎም ኣቶ መንግስተኣብ ብተወሳኺ ገሊጹ። ኣብ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ኣብርሃም ስእሉ ብወገኑ፣ ንኡስ ዞባ ዓዲ ቀይሕ ንልምዓት ድንሽ ምቹእ ምዃኑ ጠቒሱ፣ እቶም ምሩጽ ዘርኢ ዝጥቀሙ ዘለዉ ኣብነታውያን ሓረስቶት ብሚኒስትሪ ሕርሻ ስልጠና ዝተዋህቡን ምክትታል ዝግበረሎምን ምዃኖም ኣነጺሩ። ካብ ሃገራዊ ትካል ምርምር ሕርሻ ሓልሓለ ወይዘሪት ራህዋ ዓብደላ ብወገና፣ እቲ ኣብ 2015 ዓመተ ምህረት ካብ ኣየርላንድ ዝኣተወ ምሩጽ ዘርኢ ድንሽ ካብ ቀዳማይ ክሳብ ሳልሳይ ወለዶ ከም ዝበጽሐን ገና ምእኩት እቶት ይርከቦ ከም ዘሎን ኣረዲኣ። እቶም ኣብነታውያን ሓረስቶት ድማ ምኽሪ ሞያውያን ተኸቲሎም ብዝገበርዎ ጻዕሪ ርቡሕ ምህርቲ ይረኽቡ ከም ዘለዉ ብምሕባር፣ ብዝበለጸ ክድፍኣሉ ተላብዮም። ኣብዚ ዓመት እዚ ኣብ ንኡስ ዞባ ዓዲ ቀይሕ ን17 ሓረስቶት 178 ኩንታል፣ ኣብ ንኡስ ዞባ ሰገነይቲ ንሸሞንተ ሓረስቶት 116 ኩንታል፣ ኣብ ዞባ ዓንሰባ ን15 ሓረስቶት 445 ኩንታል፣ ኣብ ዞባ ጋሽ ባርካ ድማ 157 ኩንታል ምሩፅ ዘርኢ ድንሽ ተዓዲሉ ከም ተዘርአ እቲ ሓበሬታ ብተወሳኺ ኣፍሊጡ። ኣብ ተሰነይ ካብ ንኡስ ዞባታት ጋሽ ባርካ ንዝተዋፅኡ 58 ኣባላት ምምሕዳራት፣ ሞያውያን ሕርሻን ካልኦት ናይ ስራሕ መሻርኽትን ኣብ ውሑስ ኣጠቓቕማን ምሕደራን ጸረ ባልዕን መድሃኒት እንስሳን ዘተኮረ ናይ ክልተ መዓልታት ኣስተምህሮ ተዋሂቡ። ዕላማ ናይቲ ኣስተምህሮ ኣብ ሳዕቤናት ዘይውሑስ ኣጠቓቕማን ምሕደራን ጸረ ባልዕን መድሃኒት እንስሳን ዝጸንሐ ኣፍልጦ ክብ ብምባል፣ ኣብ ደቂ ሰብ፣ እንስሳታት፣ ኣትክልትን ኣከባብን ክወርድ ዝኽእል ሓደጋታት ንምክልኻል ምዃኑ ሓላፊ ኣሃዱ ሃብቲ ቡቕሊ ዞባ ጋሽ ባርካ ኣቶ ኣብርሃለይ ሃይለ ሚካኤል ሓቢሮም። ሓረስቶት ኣብ ክንዲ ተጸበይቲ ዝተመስርሐ ሕርሻዊ ቀመማት ዝኾኑ ባህርያዊ ድኹዕን ጸረ ባልዕን ክጥቀሙ፣ ከምኡውን ውሁድ ሜላታት ምክልኻል ባልዓት፣ ምቅያር ዘርእን ምግልባጥ መሬት ሕርሻን ከዘውትሩ ድማ መኺሮም። ንኣጠቓቕማ ብዝምልከት ኣቶ ኣብርሃለይ፣ ኣብ ፋብሪካታት ዝምስራሕ ጸረ ባልዕ መርዛም ቀመማዊ ትሕዝቶ ስለ ዘለዎ፣ ሓረስቶት ውሑስ ውልቃዊ ናይ ድሕነት መከላኸሊ ክጥቀሙ፣ ብርቱዕ ንፋስ ኣብ ዘይብሉ ክነጽጉ፣ ጸረ ባልዕ ሒዙ ዝመጽእ ናውቲ ድማ ንዘቤታዊ መዓላታት ካብ ምጥቃም ክቑጠቡ ኣተሓሳሲቦም። ሓላፊ ኣሃዱ ቁጽጽር ሃብቲ እንስሳ ዞባ ጋሽ ባርካ ኣቶ ሰዓረ ብርሃን ብግዲኡ፣ መድሃኒት ካብ ሓኻይም እንስሳታት ወጻኢ ክወሃብ ግጉይን ሓደገኛን ምዃኑ ብምጥቃስ፣ ነዚ ምእራምን ምቁጽጻርን ሓላፍነት ኩሉ ዜጋ ምዃኑ ኣስሚሩሎም። ኣብ መዛዘሚ፣ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ጌረሱስ፣ ዘይውሑስ ኣጠቓቕማን ምሕደራን ጸረ ባልዕን መድሃኒት እንስሳን ምውጋድ ንሞያውያን ሕርሻ ጥራይ ዝምልከት ስለ ዘይኮነ፣ ሕብረተሰብ ብዓቢኡ ክነጥፈሉ ኣዘኻኺሮም። ተሳተፍቲ ድማ እቲ ኣስተምህሮ እዋናውን ኣገዳስን ስለ ዝኾነ፣ ናብ ተምሃሮን ካልኦት ኣካላት ሕብረተሰብን ክዝርጋሕ ተላብዮም። ጨንፈር ሃማመተኤ ዞባ ሳዋን ላዕለዎት ትካላት ትምህርትን ኣብ 2021 22 ዘሰላሰሎ ንጥፈታት ዝግምግም ርክብ ብ15 ታሕሳስ ኣብ ኣዳራሽ ኮሌጅ ስነ ፍልጠት ማይ ነፍሒ ኣካይዱ። ሓላፊት ናይ ጨንፈር ወይዘሮ መንሱራ እስማዒል ኣብ ዘስምዓቶ ቃል፣ ብመልክዕ ጸብጻብ ንዝተሰርሐ ምግምጋምን ምፍታሽን ንዝመጽእ ምዕራፍ ዝበቅዕ ውጥን ንምስኣል ሓጋዚ ምዃኑ ብምጥቃስ፣ ዕቱብነት ኣገዳሲ ከም ዝኾነ ሓቢራ። ተሳተፍቲ ኣብ ዘቐረበ ጸብጻብ ድሕሪ ዘካየድዎ ክትዕን ዘተን ምኽንያት ናይ ዘይተተግበረ መደባት ብምምርማር፣ ዝውጠኑ መደባት ንምዕዋት ዘለዎም ድልውነት ኣረጋጊጾም። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብረይ ኣስገዶም ድማ፣ ተምሃሮ ንቕሓቶም ብምብራኽን ውዳቤታቶም ብምሕያልን ኣብ ሕብረተሰብ ንዝገብርዎ ኣበርክቶ ብምምጓስ ብሃማመተኤ ዝካየድ ጎስጓስን ዝውደብ ስልጠናን ንዓቕምታቶም ዝድርዕ ከም ዝኾነ ገሊጹ። ኣብ መወዳእታ ኣብ ማእከላይ ቤት ጽሕፈት ሃማመተኤ ሓላፊት ምክትታል ዞባታት መንእሰይ ሄለን ኣሚን ኣብ ዝሃበቶ መብርሂ፣ ዝቐረበ ጸብጻባት ኩሉ መዳያዊ ስእሊ ዘንጸባርቕ ምንባሩ ብምጥቃስ፣ ንብድሆታት ናብ ዕድላት እናቐየርካ ንቕድሚት ምምራሽ ትጽቢት ዝግበረሉ ምዃኑ ኣረዲኣ። ኣብ ዞባ ደቡባዊ ቀይሕ ባሕሪ ካብ 21 ክሳብ 25 ሕዳር ኣብ ዝተኻየደ ቀዳማይ እብረ ወፍሪ ክታበት መንሽሮ ክሳድ ማህፀን፣ ተሳትፎ ህዝብን ናይ ስራሕ መሻርኽትን ልዑል ምንባሩ ጨንፈር ሚኒስትሪ ጥዕና ሓቢሩ። ኣብቲ ጨንፈር ሓላፊ መደብ ክታበት ኣቶ ሕመድ እድሪስ ንኤሪና ኣብ ዝሃቦ ሓበሬታ፣ ብመሰረት ዝወፀ መደብ 15 ትካላት ጥዕናን 21 ኣብያተ ትምህርትን ዝርከብኦ ኣስታት 206 መኽተቢ ነቑጣታት ከም ተዳለወ ጠቒሱ፣ ኣቐዲሙ ዝተገብረ ጎስጓስን እኹል ምድላዋትን ኣብ ዓወት ናይቲ ወፍሪ ልዑል ኣስተዋጽኦ ከም ዝገበረ ኣፍሊጡ። በቲ ንሓሙሽተ መዓልታት ዝቐጸለ ወፍሪ ካብ 9 ክሳብ 14 ዓመት ዝዕድሚአን 8146 ኣዋልድ ከም እተኸትባ፣ ኣብ ዝተወሰነ ዓድታት ብዝተኻየደ ዳህሳስ ድማ እቲ መደብ 100 ሚእታዊት ዕዉት ከም ዝነበረ ብተወሳኺ ገሊጹ። ኣብ መወዳእታ ኣቶ ሕመድ 70 ሚእታዊት ካብተን ክኽተባ ዝነበረን ደቂ ኣንስትዮ ካብ ትምህርቲ ወጻእን ኣብ ርሑቕ ቁሸታትን ምንባረን እቲ ቀንዲ ብድሆ ከም ዝነበረ ብምጥቃስ፣ ሳላ ልዑል ጻዕርን ተወፋይነት ግን ከም እተሰግረ ኣብሪሆም። ኣብ ዞባ ደቡባዊ ቀይሕ ባሕሪ ወፍሪ ክታበት መንሽሮ ክሳድ ማህፀን ንምዕዋት፣ ሞያውያን ጥዕና፣ መምህራንን ወከልቲ ህዝብን ዝርከብዎም ልዕሊ 200 ሰባት፣ 18 መካይንን ሓሙሽተ መጽዓኛን ከም እተሳተፉ ካብቲ ጨንፈር ዝተረኽበ ሓበሬታ የነጽር። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ክሊማዊ ምምዝባል ኣከባቢ ብዘውርዶ ዘሎ ዕንወት ኣብ መወዳእታ ናይዚ ሒዝናዮ ዘለና ክፍለ ዘመን ብገምጋም ሓደ ካብ 10 ዓሌታት እንስሳ ዘገዳም ክጸንት ከም ዝኽእል ክኢላታት ኣከባቢ ኣሚቶም። ኣብ ንቑጽ መሬትን ማያዊ ኣካላትን ብዝወርድ ዘሎ ዕንወትን ብከላን ብዙሓት እንስሳታት ካብ ሰፈሮም ክመዛበሉን ክስደዱን ይረኣዩ ምህላዎም ዝጠቕሱ ጸብጸባት፣ ሓያሎ ዓሌታት እውን ግዳይ ሞት ይኾኑ ከም ዘለዉ ኣረዲኦም። ምብራስ ኣግራብን ብከላ ማያዊ ኣካላትን ካብቶም ቀንዲ ንምጽናት እንስሳታት ዘገዳም ዘቀላጥፉ ዘለዉ ምዃኖም ከኣ ተፈሊጡ ኣሎ። ልዕሊ 80 ሚእታዊት ምንጪ ጸዓት ዓለምና ኣግራብ ብምዃኖም፣ መጠን ብርሰት ኣግራብ እናወሰኸ ይመጽእ ከም ዘሎ ዝጠቕሱ ክኢላታት ኣከባቢ፣ ዓመታዊ ሚልዮናት እንስሳታት ዘገዳም ሰፈሮም ይስእኑ ከም ዘለዉ የረድኡ። ብደረጃ ዓለም ኣብ ነፍሲ ወከፍ ዓመት ትሪልዮናት ዶላር ኣብ ሸመተ ኣጽዋር እናሃለኸ፣ ዕንወት ኣከባቢ ንምግታእ ግና ዝጥቀስ ወጻኢታት ይግበር ከም ዘሎ እዩ ዝግለጽ ዘሎ። ልዕሊ 90 ሚእታዊት ዕንወት ኣከባቢ ብንጥፈታት ደቂ ሰብ ከም ዝስዕብ እዮም ጸብጸባት ዝጠቕሱ። ላዕለዎት ሰብ መዚ መንግስቲ ፔሩ ኣብ ሃገሮም ተኸሲቱ ዘሎ ዕግርግርን ህዝባዊ ናዕብን ደው ክብል ዘቕረብዎ ጻውዒት ካብ ሰልፈኛታት ተቐባልነት ከም ዝሰኣነ ተገሊጹ። እቶም ሰብ መዚ ነቲ ናዕቢ ንምግታእ ትማሊ 16 ታሕሳስ ኣብ ዘካየድዎ ህጹጽ ኣኼባ ሰልፈኛታት ጠለባቶም ብዘተ ክፈትሕዎ እዮም ጸዊዖም። ይኹን እምበር እቶም ሰልፈኛታት ንፔድሮ ካስቴሎ ብምትካእ ፕሬዚደንት ኮይና ዘላ ዲና ቦልዋርተ ካብ ስልጣና ክትወርድን ቅልጡፍ ምርጫ ክካየድን እዮም ዝጠልቡ ዘለዉ። መንግስቲ ፔሩ ነቲ ተኸሲቱ ዘሎ ህዝባዊ ናዕብን ዕግርግርን ንምህዳእ 14 ታሕሳስ ኣብ መላእ ሃገር ህጹጽ ናይ እዋን ሓደጋ ድንጋገ ምእዋጁ ዝዝከር እዩ። ባይቶ ፔሩ ንፕሬዚደንት ፔድሮ ካስቴሎ ብ7 ታሕሳስ ካብ ስልጣን ድሕሪ ምእላዩ ኣብታ ሃገር ብዝተወለዐ ናዕቢ ዛጊት ልዕሊ 20 ሰባት ከም ዝተቐትሉን ከቢድ ንዋታዊ ዕንወት ከም ዝወረደን እዩ ዝሕበር ዘሎ። እዚ እናኸረረ ዝኸይድ ዘሎ ተቃውሞን ዕግርግርን ኣብታ ደቡብ ኣሜሪካዊት ሃገር ንዝጸንሐ ፖለቲካዊ ዘይርግኣት መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ልዕሊ ሩስያ ድሕሪ ዝተወሰነ እገዳን ዝሰዓበ ዋሕዲ ክብሪ ዋጋን መግብን ካልእ መሰረታዊ ጠለባት ህይወትን ዝቃወም ሰፊሕ ሰላማዊ ሰልፊ ትማሊ 16 ታሕሳስ ኣብ ቤልጅም ተኻይዱ። ሰልፈኛታት ኣብቲ ብሰለስተ ዓበይቲ ማሕበራት ሰራሕተኛታት ቤልጅም ዝተወደበ ሰልፊ፣ ኣብ ልዕሊ ሩስያ ዝጸደቐ እገዳ ቀንዲ ጠንቂ ናይዚ ኣብ ኣውሮጳ ተኸሲቱ ዘሎ ማሕበረ ቁጠባዊ ጸገም ምዃኑ ብምጥቃስ፣ ብቕልጡፍ ክለዓል ጸዊዖም ኣለዉ። ብዘይካዚ ሰልፈኛታት ኣብ ልዕሊ ዜጋታት ኣውሮጳ ከቢድ ማሕበረ ቁጠባዊ ጸገም ተኸሲቱ እናሃለወ፣ ኣውሮጳዊ ሕብረት ንዩክሬን ልዕሊ 20 ቢልዮን ዩሮ ደገፍ ክህብ ምውሳኑ ከም ዘቖጥዖም ገሊጾም። ዓመታዊ ቁጠባዊ ዝቕባበ ኣውሮጳዊ ሕብረት ናብ ልዕሊ 10 ሚእታዊት ዓሪጉ ከም ዘሎ ዝጠቕሱ ጸብጻባት፣ ዝመጽእ ዓመት መሊሱ ክውስኽ ከም ዝኽእል ክኢላታት ናይቲ ዓውዲ ክእምቱ ጸኒሖም ኣለዉ። ሃገራት ምዕራብ ኲናት ዩክሬን ኣሳቢበን ኣብ ልዕሊ ሩስያ ድሕሪ ዝወሰንኦ እገዳታት፣ ሩስያ ናብ ሃገራት ኣውሮጳ ክትገብሮ ንዝጸንሐት ሰደድ ባህርያዊ ጋዝ ከም ዘወንዘፈቶ፣ ከም ሳዕቤኑ ድማ ዋጋታት መሰረታዊ ጠለባት ህይወት ብሓፈሻ፣ ጸዓት ብፍላይ ከም ዝነሃረ ይሕበር። እቲ ቁጠባዊ ተርእዮ ብፍላይ ብሪጣንያ፣ ጀርመንን ፈረንሳን ኣብ ልዕሊ ዝርከበን ሃገራት ኣውሮጳ ከቢድ ጸቕጢ ፈጢሩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ጃፓን ወተሃደራዊ ዓቕማ ንምድንፋዕ ልዕሊ 320 ቢልዮን ዶላር ሰሊዓ። እዚ ንዝመጽእ 5 ዓመታት ዘገልግል ባጀት ጃፓን ድሕሪ ካልኣይ ውግእ ዓለም ንምክልኻል ካብ ዝሰለዓቶ ዝዓበየ ምዃኑ ከኣ ጸብጻባት ሓቢሮም። ቀዳማይ ሚኒስተር ጃፓን ፉሚዮ ኪሺዳ ዝዓበየ ክፋል ናይቲ ባጀት ኣብ ምሽማት ዝተራቐቐ ሚሳይላትን ነፈርቲ ውግእን ከም ዝውዕል እዩ ገሊጹ ዘሎ። እዚ ንወተሃደራዊ ጽላት ተመዲቡ ዘሎ ገዚፍ ባጀት ብቐንዱ ንቻይና ንምብዳህ ክኸውን ከም ዝኽእል ዝእምቱ ክኢላታት፣ ኣብ ዞባ ኤስያ ንዝረአ ዘሎ ውድድር ምምዕባል ኣጽዋር ከጋድዶ ከም ዝኽእል ይሕብሩ። ደቡብ ኮርያ ብወገና ወተሃደራዊ ዓቕማ ንምድንፋዕ ገዚፍ ባጀት ክትስልዕ ምጽንሓ ጸብጻባት የረድኡ። ቻይና ነዚ ቀንዲ መሻርኽቲ ኣሜሪካ ዝኾና ጎረባብታ ዘካይድኦ ዘለዋ ወተሃደራዊ ገስጋስ ብዕቱብ ትከታተሎ ከም ዘላ እዩ ዝሕበር ዘሎ። ኣብ ሃገረ ቺሌ ማዕበላዊ ዋዒ ዘኸተሎ ሓደጋታት ባርዕ መሮር ከቢድ ኣከባብያውን ንዋታውን ዕንወት የውርድ ኣሎ። ኣብዚ ሳልስቲ እዚ ኣብ ሰፊሕ ክፋል ናይታ ሃገር 18 ሓደጋታት ባርዕ ተኸሲቱ ከም ዘሎ ዝጠቐሱ ጸብጻባት፣ ብሰንኩ ዛጊት ዓሰርተታት ኣባይቲ ክቃጸል እንከሎ፣ ልዕሊ 7000 ሄክታር ጫካ ከም ተሃሞኸ ኣረዲኦም። ኣብ ገለ ከባቢታት ቺለ መጠን ዋዒ ልዕሊ 37 ዲግሪ ሴንቲግሬድ በጺሑ ከም ዘሎ፣ እዚ ድማ ኣብ ዝሓለፈ 10 ዓመታት ኣብታ ሃገር ካብ እተመዝገበ ዝለዓለ ምዃኑ ይጥቀስ። ኣብታ ደቡብ ኣሜሪካዊት ሃገር ተመዝጊቡ ዘሎ መጠን ዋዒ መሊሱ ክዛይድ ከም ዝኽእል ዝሕብሩ ክኢላታት ሜትሮሎጂ፣ ሓደጋታት ባርዕ ብቐሊሉ ክግታእ ከም ዘይክእል ኣሚቶም ኣለዉ። ኣብ ቺለ ኣብ ዝሓለፈ ቀረባ ኣዋርሕ ጥራይ 44 ሓደጋታት ባርዕ መሮር ከም ተኸስተ ጸብጻባት ይጠቕሱ። ክሊማዊ ነውጺ ዘስዓቦ ሓደጋታት ባርዕ መሮር ብደረጃ ዓለም እናዛየደ ይመጽእ ከም ዘሎ እቶም ጸብጻባት ብተወሳኺ ይሕብሩ። ኣሜሪካን ፈረንሳን ትማሊ 16 ታሕሳስ ኣብ መጽናዕታዊ ማያዊ ኣካላት ዓለም እትነጥፍ ሳተላይት ናብ ጠፈር ልኢኸን። እታ ሳተላይት ኣብዚ ን3 ዓመታት ዝቕጽል ተልእኾኣ ንትሕዝቶ ውቅያኖሳት፣ ባሕርታት፣ ቀላያትን ሩባታትን ዝምልከት ጽጹይ ሓበሬታ ክትሰድድ ትጽቢት ይግበረላ። እዚ ብዓይነቱ ፍሉይ ዝኾነ ጠፈራዊ ተልእኾ፣ ክሊማዊ ምምዝባል ኣብ ትሕዝቶ ማያዊ ኣካላት ንዘኸትሎ ዘሎ ሳዕቤናት ብዝምልከት መጽናዕቲ ከካይድ ምዃኑ እውን ማእከል ምርምር ጠፈር ኣሜሪካ ናሳ ሓቢሩ ኣሎ። እታ ሳተላይት ብገምጋም ኣብ ኣስታት 90 ሚእታዊት ማያዊ ኣካላት ዓለም ዳህሳስ ከተካይድ መደብ ኣለዋ። ኣብ ዲሞክራሲያዊት ሪፓብሊክ ኮንጎ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ኣስታት 170 ክብ ከም ዝበለ ጸብጻባት ሓቢሮም። በቲ ኣብ ርእሰ ከተማ ኪንሻሳን ከባቢኣን ዘጋጠመ ተፈጥራዊ ሓደጋ ሓያሎ ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ኮንጎ ኣሚቶም። ብሰንኪ እቲ ዕልቕልቕ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እዩ ዝግለጽ ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ሓደጋታት ዕልቕልቕ ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ኩሉ መዳያዊ ዝምድነአን ንምምዕባል ዝሰርሓ ዘለዋ ሩስያን ኢራንን ህዝቢ ኣብ ምምልላስ ዝነጥፋ ነፈርቲ ንምፍራይ ክተሓጋገዛ ምዃነን ኣፍሊጠን። ብመሰረት ሓበሬታ ሰብ መዚ ሲቪል ኣቪዬሽን ክልቲኤን ሃገራት ካብ 70 ክሳብ 150 መናብር ዘለወን ናይ መጓዓዝያ ነፈርቲ ንምምዕባል ድሮ ዝርርብ ተጀሚሩ ከም ዘሎ ተፈሊጡ። እቲ መደብ ኣብ ቁጠበን ብሓፈሻ ኣብ ጽላት ኣቪዬሽን ናይተን ሃገራት ድማ ብፍላይ ንዝህሉ ስትራቴጂያዊ ዝምድናታት እወታዊ ኣበርክቶ ከም ዝህልዎ ተገሊጹ። ብዘይካዚ እቲ ውጥን ብሰንኪ እገዳ ኣሜሪካ ብኣሉታ ተጸልዩ ንዘሎ ጽላታት ኣቪዬሽን ኢራን ዘበራብር ምዃኑ ሰብ መዚ ኢራን ሓቢሮም ኣለዉ። ሩስያን ኢራንን ቁጠባዊ፣ ዲፕሎማስያዊ፣ ወተሃደራውን ጸጥታውን ዝምድነአን ንምድንፋዕ ይሰርሓ ከም ዘለዋ ጸብጻባት የረድኡ። ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ኣብ ምምዕባል ደቂ ኣንስትዮ ንዝተዓመ ስራሕ ዝግምግም ዓውደ ዘተ በስመራ ተኻይዱ። ኣብ ንኡስ ዞባ ዓዲ ቀይሕ ምሩጽ ዘርኢ ድንሽ ጽቡቕ እቶት ይርከቦ ኣሎ። ኣብ ተሰነይ ኣብ ሳዕቤናት ዘይውሑስ ኣጠቓቕማ ጸረ ባልዕን መድሃኒት እንስሳን ኣስተምህሮ ተዋሂቡ። ብሰንኪ ክሊማዊ ምምዝባል ብገምጋም ሓደ ካብ 10 ዓሌታት እንስሳ ዘገዳም ክጸንት ከም ዝኽእል ተኣሚቱ። ሰብ መዚ ፔሩ ዕግርግርን ህዝባዊ ናዕብን ደው ክብል ዘቕረብዎ ጻውዒት ካብ ሰልፈኛታት ተቐባልነት ስኢኑ። ተኸሲቱ ንዘሎ ዋሕድን ክብሪ ዋጋን መሰረታዊ ጠለባት ህይወት ዝቃወም ሰፊሕ ሰላማዊ ሰልፊ ኣብ ቤልጅም ተኻይዱ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ቀዳም 17 ታሕሳስ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።